توليد زعب خلوق أب كتم عديس أبايو يخون مبر نين أبرفتنا زبزحو أزي خبيد حيوتي زنبرا عدي بين يزعبيتني أبز على مزيئة لعل الدي سبيب اللين عدي مالت ني بوي بوتاتك كما دنبون كوينا أعبيتني أبوي كان أقول عنها اللغوس لزموتا ني الدين بر ني بو مقرت كيف لدكو عبوه عدينا نعي تراح مس ولدت بدحريو كالئي ولدتن أفتاني نبرلا بجكاز تسرحت ستخارنا لا جزانا بفقرينا نبر كتري أنا تمهرتي عدي دما فقدو اندا سب كدانك تحتصبن نولا دا درارك تتعالى لشنو إلا مشتو أفتا بدخنت كنا دما بفقر ولادنا الدون سوى كبت جزا ولادا خت أنقل دفع فأتبل أنا ون عدي زي مسؤول مسيلة نعي نولادا ختبل لعلن تحتن اندابلت اتخفلو مسواتي نمد باس أبت مرتي برتي أي زن زنبركو عديون ولا دين تحردعك بزقبا أعبيو أبتنبق درجة خبت صحيو زبل تسفاي زنبرا أفتزم محرلو ني منقست بيت تمهرتي لولو تسيد سلازة مزقاقو أب تحت دخنت زنبرو هتساونتي زحقز حدا تكال أبناي ولك بيت تمهرت خمهران الدرخبو كاب كم زخمي بحاجز زمحارو صائي اتهم استرفو تمحارو بزتمال انا وتزم محارون بناتي دخنت زتصيفون تعبيتنياتات يوم نيرون مست زنبراني قول انت اتبيت تمهر تخصل او قربكو جنا دما حنت تمحاريت فلي بزبله ملكو بكدادنا يخون بجاماي قمت كي اتوت نعي بزبوط قربن محازا رخبكو افتشو اوان كاب أوزعي مستوم كالوت دق حفاتم سقرب كنتاتي نبرنن أدي قاصيرات تهبن زنبرت مساحن اتا محازاي هزاتو تمص زنبرت مقبن حبيرناينا نمقبو اتا محازاي افتشو اوان نعين محقاس زنبرا عقمي ازي طرح ينيرو تمرت استلالخوا حنت بعدما كاباين اسبلت حنت قال هيوان قنا بحتى وكي كون نصمواي تسعرو نبرت انا كاب أزيا بدخنت استحسيت جزايا ترخيبة أنت نساقنا أنت رفت سقاب متشونا بران كالي سقام زي فلتو سدرايات وليدا أبت مرتز جمرر كبنا قنا بقو تقاريس أي فلتن كساب مس ولادي تيلا لخوا عديهون أزيات فوتوانا برد أبت مرتز تلا لخوا محازاي مخوانا أزيو مسكون تسوي كم زنبران ندينا قرقوا عديهون دحر جزاء النافة تمزت أب جزانا دخنات انت نبرون انت محازايقنا بتدي نعيت هبنز نبرت نتعنت أزيات دنق نبرت فقروخم دسكبل أب جزاخم زلو فقري أزيو دسبل بمال تحبن نبرت أنا أب تمرتيت بقية سنبركو اتا محازايقنا بزوحي نبرتن ولدا مسايك تقرب دليتي نبرومن بتمرتا نفعتن خون يحجزاس لزنبركو مقرابا نتمرت خحجزاي خليو بالزبلقنا شلل مبال جمرو ناي هاي سكول تمحرو انكلنا تمرتنا خزازم كبابقنا ركبنا فقرة ومنفس تلابسا بعد ما بخلت عمت ولا خباين تنعست أنا مستزنبرا ناي دي دخنتكنا تمرتي زنجي عسلس أتقو مزا بعد ما كباين استمحا زي أب حدا بركة كنرخب كألنا كم زيلنا دما قتلنا أنا نابين برستز أتوندمي انتركب اتا كاب جزان اسنتي جميرة حبيرات نخدم محارز أنا حت محاسيكنا صبقو تسئيتي متسألان بزي مخنيات ناي هوتنا قعزو كم زفلالة سقعات نيرونا كاب الدساوة وزائي يونيفرست بازيحني صباح يونيفرست زخدلو معالت سلازنبرا لما عنت قنا مستانس ساعات قوا كفل ليا زي دلز نبركو محازاي كسنابتا كدن سلز نبرا تقاطيرنا تراخبنا كنرخب كلنا قنا حبو فقرنا زق هدي نيرو أنا بدخنت زت قرامدكو مستمن باري كم زفكرا دفيرة خزارة بايك ألكن انت نساقنا كافتا معلتتي آن اللعلي فقرات قلت اللعلت كم زي بالله سوى السنتيات تمثل كاباي مفلاي كتحاسبو خلا كندينا يزأكل كبيد كم زخون حاسبا بأقو مفل لينا زفت أرى اللحر قرقوت
ናብ ሕፃን ቆልዓ ተቀየረት ኣነ እውን ከጸናናዓን ኣሞንጎ ዕረፍቲ እናመጻኹ ከም ዝረኽባን ብናፍቆት ከም ዘይትጉዳእ ኣረዳእኽዋ ካብ ምሕዝነት ናብ ፍቕሪ ዝተቀየረ ህይወትና ብምሕዝነት ተሸፊኑ እዩ ንዓመታት ጸኒሑ የፍቅረክየ የፍቅረካየ ከይተባሃልና ዘሕለፍናዮ ግዜ ኣመና ብዙሕ እዩ ኣብታ ሽዓ መዓልቲ ግና ክነተኣኻኽላ ፈተና ንእሽተን ምስዕልና ወለዳ ኸይኹርይዋ ኣነ እውን ብግዛኣትየ ክድቅስ ኢለ ብምሕሳብ ክንከይድ ኢልና እንተነልዓል ኣፍቃሪተይ እቲ ከምኡ ኢልና ምፍልላይ ኣዝዩ ከቢድ እዩ ኮይኑ ዝተሰምዓ ኣብ ኣፍ ልበይ ምስ ተጸግዐት ካሓቕፋ ተገደድኩ ኩሉ ግዜ ክንፈላለ እንተለና ሓቆይፈ ኣብ ክሳዳ የስዕማ ዝነበርኩ ናይ ሽዓ ግና ብኦይ ተመለስኩን ናባይን ቃሕሪራ እንትጥምት ንግዚኡ ዘይኮነስ ንሓዋሩ ዝፍልያ ዘለኹ እዩ ዝመሰለኒ ኣበይ እንታ ዝንበብ ፍቕራዊ መልእኽቲ ነይሩ ሓንደበት ከናፍርና ብምስዕዓም ኣብ ልብና ዝተኸተመ ፍቕሪ ክነስተማቕር ጀመርና ኣፍቃሪተይ ብቐሊሉ ክፍለያ ይመረፀትን እታ ሽዓ መዓልቲ ሓቢርና መቋል ዘይኮነስ ሓቢርና ክንሓድር እዩ ዝነበረ ድሌታ ኣነ እውን ናይ ወለዳ ኩነታት ስለ ዝፈልጥ እምበር እቲ መደብ ኣይጸላእኽዎን መስተ ብዙሕ ሰቲና ይንፈልጥን ገና ሽዑ መዓልቲ መስተማቐሪ ፍቕሪ ጌርናዮም ሸና ምስ ኣፍቃሪተይ ናይ መጀመርታ ርክብ እዩ ንሳ እውን ካባይ ወፃኢ ካሊእ እትፈልጦ ይነበራን እታ ሽዓ መዓልቲ ግና ብምኽንያት እያ ወፅያ ድሕሪ ዛ ምሸት ግና ዕለታውን ንራኸብ ዝነበርና ኣዋርሕ ኣውፂርና ናይ ምህንድስና ትምህርቲ ክፍልየ ዘጽንዕ ዝነበርኩ ምስ ኣፍቃሪተይ ብስልኪና ንደዋወል ብዛዕባ እንትሓስብ ንዓይ ክትብል ንፍቕሪ ዝኸፈለቶ መስዋዕቲ ብጣዕሚ ብምንም ክኸፍሉ ዘይክእል ኣነ ዩኒቨርስቲ እናተመሃርኩ ንሳ ግና ወለዳ ዋላ እኳ ትምህርትን ክትመሃር ዕድል እንተቕረቡላ ክትመሃር ከም ዘይትደሊ ቁርብ ግዜ ክትዓርፍን ናይ ባዕላ ስራሕ ክኸፍቱላን ከም እትደሊ እያ ትዛረቦም ወለዳ እውን ብድሌት ጓሎም እዮም ዝጓዓዙ ግና ድማ ነገር ጓል ኣንስተይቲ ምስ ዝኾነ ወዲ ከይትብዕልግን ክብሪ ናይቲ ቤተሰብ ከይወርድን እዮም ዘጥንቅቕዋ ኣፍቃሪተይ ካብ ብቆልዓይ ግዲ እተተዓባብያይ ለሚዳቶ ኮይና ካብ ብፍቕሪ ወፃኢ እቲ ኩሉ ሰብ ዝሪኦ ድኽነተይ ንኣኣግነ ይረአያን ኩሉ ግዜ ድኽነተይ ሸፊና መንነተይ ተቐቢላ ትጓዓዝ ዝነበረት ኣፍቃሪተያ ኣነ ግና ዋላ እኳ ብውሽጠይ ኣዝየ ዘፍቅራ እንትኾንኩ ናይ ወለዳን ዓቕሚ ግና ሰማይን መሬትን ዝኣክል ኣፈላላይ ኣለዎ ኣነ ዝፅዕር ነታ ንዓይ ክትብል ፍቁዶ እንዳሰብ እንዳሰርሐት ከርተት ትበለደይ ቀልጢፈ ተማሂረ ስራሕ ብምሓስ ካብቲ ህይወት ክገላግላዩ ሓሳበይ ምስ ኣፍቃሪተይ ካብ ንፈላለ 6 ወርሒ ቁፅርና ኣፍቃሪተይ ንቤተሰባ ምኽንያት ፈጢራ ናፍቲ ዘለኽዎ ቦታ ብምምጻእ ምርኻብ ጀመርና እዚ ህይወት ልሙድ ኮነ ኣነ እውን ምስታ ዝነበረትኒ ናይ ትምህርቲ ግዜ እናጣዓዓምኩ ርክብና ቀጸለ ኣብ ኣጋ ትምህርተይ ወዲአ ዝምረቐሉ ዓመት ግና ሓደ ከቢድ ጉዳይ ተፈጠረ ንሱ እውን ወለደ ኣፍቃሪተይ ንሓደ ባዕሎም ዘምጹላ ሰብ ክትምርቆ ሓሳብ ኣቕረቡላ ኣፍቃሪተይ ግና ኣይተቐበለቶምን ናይ ባዕላ ስራሕ ክኸፍቱላ ከም እትደልን ብድሕሪኡ ዝሓሸ ዓርሳ ከም እትመርጽ እዩ ዝነገረቶም እንተ ወለዳ ግና እቲ ስራሕ እንድሕር ከፊትናላ ካብ ቁፅፅርና ወፃኢ ምዘይ ንበህጎ ወዲ ሓዳር ክትገብር እያ ዝብል ስግኣት ነበሮም ብፍላይ ድማ ምስ ሓደ ከምዚ ኸማይ ዝበለ ድኻ ወዲ ጓሎም ክትቀርበ ይመርጹን በዚ ዝተለዓለ ምስ ወለዳ ፍቕረ ይነበራን ናፍታ ብድኽነት ዘዕቤት ነደ እንዳኸደት ድማ ኩሉ ወለዳ ዘብፅሑላ ጽቕጢ ትዛረባ ኣነ እውን ካብ ሓሳብ ወፃኢ ክሕግዛ ዝኽእል ዓቕሚ ነበረኒ ምስ ወለዳ ተባዒሳ ድማ እቲ ኣብ ኣካውንታ ዝነበረ ገንዘብ ናብ ናተይ ብምስጋር ኣብ ዝደልየቶ ትወስድ ነበረት ኣብዚ ውሽጢ ፈተና ኮይና ግና ንዓይ ምሕጋዝ ሕዝውን ኣይቋረፀትን ኣደይ እውን ተጸናንዓን ተመኽራን ነበረት ናብ ወለዳ ሽማግለ ዝለኣኸ ሰብኣይ ምስ ወለደይ ኣፈላላይ ፈጠሩ ኣፍቃሪተይ ምስ ኣደይ ቁሩብ መዓልቲ ተቐመጠት ካብኡ ድማ ኣብ ውሽጢ ኣዲስ ኣበባ ዝርከቡ ቤተሰባ እናዘረት ግዜ ሓለፈ ኣነ እውን እቲ ዓመት ወዲአ ተመረቕኩ
ናብ ገዛይ እንትምለስ ኣፍቃሪተይ እውን ኣብቲ ናይ ምረቃ በዓል ምሳይ ብሓደ ወዓልና ይኹን እምበር ወለዳ ኣፍቃሪ ጓሎም ንምፍላጥ ንዓይ ረኺቦም ከጠንቅቆንን ግዜ ወሰደሎምን እቲ በዓል ሓፍተ ቦኣ ካብኣ ክረሕቕን እንተዘይኮይኑ ግና ብሂወተይ ከም ዝፋረደኒ ኣጠንቅቐኒ ይኹን እምበር ካብ ኣፍቃሪተይ ክረሕቕ ኣይከኣልኩን ነፍቃሪተይ ወለዳ ዘምፁላ ሓፍታም ሰብኣይ ሕራይላ ክትምርዖ ይነግራ እንተንሳ ግና ንኻሊእ ግዜ ከምኡ ዓይነት ከይዛረባያ ዝነገረትኒ ኣነ እውን ንናይ ወለዳ ድሌት ክብል እምበር ስምዒት ልበ ኣፍቃሪተይ ክሕሰይ ደለኹን እኳ ደኣስ ናይ በይንና ገዛ ተኻሪና ምንባር ጀመርና ኣብ ሓደ ናይ ህንፃ ትካል ተቆፂረ ስራሕ ስለ ዝነበረኒ ናይ ቅርሺ ፀገመይ ብምቕራፍ ኣብቲ ዝደልዮ ብርኪ ኢኮኖሚ ንምብፃሕ ፃዕርታት ይገብር ሓደ እዋን ተኾናቲርካ ዝስራሕ ህንፃ ብውልቀይ ተወዳዲረ ሰዓርኩ ሰሪሐ ዘጠራቐምክዎ ገንዘብን ኣፍቃሪተይ ዝነበራ ወሳሲኻ ድማ እቲ ስራሕ ጀመርክዎ እቲ ፕሮጀክት ክጅምር ብዙሕ ቅርሺ ሓቲቱኒ ግና ድሓን ዝኾነ ትርፊ ስለ ዝረኸብኩ ናይ ሓፍቲ መበገስየ ይኮነ ከምዚ እንዳበልኩ ኣብ ናብራይ ለውጥ ኣምፃኹ ኣብ ከተማ ኣዲስ ኣበባ ናይ ባዕለይ ገዛ ምስራሕ ኣደይ ካፍቲ ዝነበረቶ ህይወት ናብ ዝሓሸ ክትመፅእ ገበርኩ ኣፍቃሪተይ እውን ኣብ ናብራይ ብዝረኣኽዎ ለውጢ ኣዝያ ተሓጎሰት ምክንያቱ ወለዳ ድኻዩ ኢሎም ስለ ዝነቕኑ ዝነበሩ እዩ ናይ ህንፃ ስራሕቲ ኣዝዩ ትርፊ ዘለዎ ስራሕ እዩ ኣብ ሓፂር እዋን ድማ ኣብ ተርታ እቶም ሓፋትም ክስራዕ ከኣልኩ ኣፍቃሪተይ ንዓይ ክትብል ካብ ወለዳ ተኸዊላ ንክልተ ዓመት ምሳይ ፀንሐት ድሕሪ 2 ዓመት ግና ጥንሲ ስለ ዘጋጠማ ናብ ወለዳ ብምኻድ ንወለዳ ሕቶ መርዓ ክቕርበሎም ተረዳድኡ እንተወለዳ ግና ክቕበሉኒ ከኣሉን ከምቲ ቀደም ብድኽነት ዝፈልጡኒ ሰብ ሰሪሑ ዝቕየር ድኽነት ድማ ብፃዕሪ ዝጠፍእ ኣይመሰሎምን ውላድና ንሓደ በተኽ ድኻ ኣይንህባን ኢሎም እቶም ዝለኣኽዎም ሽማግለታት ብውርደት መለስዎም ነቶም ዝለኣኽዎም ሽማግለታት ድማ ንሓዳር ከም ዝደልያ ደኣ እምበር ብዛዕባ ሓፍተይ ከይዛረቡየ ኣጠንቂቐ ሊእኸዮም ዝነበርኩ ኣፍቃሪተይ ናብ ገዝኣ ምምላሳ ዝሰምዖ ወዳት ንመርዓ ዝሓቱ ብዙሓት ነበሩ ካብዚኣቶም ሓደ ኣብ ትካለይ ዝሰርሕ ሓደ ሰራሕተኛይ ጓልኩም ሓቡኒ ብምባል ይሓቶም ወለዳ እውን ካባይ ሓደ ድኻ በተኽ ንምፍላይ ክብሉ ብዛዕባ ስርሑ ይሓትዎ ንሱ እውን መሃንዲስ ምዃኑን ፅቡቕ ኣታዊ ከም ዝረክብን ይሕብሮም ወለዳ ሕራይ ብምባል ጓሎም ከይተሰማምዐት መዓልቲ ቀለበት ወሰኑ ኣብቲ መዓልቲ ዝተወሰነሉ ድማ ናፍቲ መደብ ተታሒዝና ኸድና እቲ መሃንዲስ ናተይ ቁፃር ምዃኑን እንድሕር ብሓፍቲ ዝኣምኑ ኮይኖም ድማ እቲ ድኻይሎም ዝነዕቅዎ ዝነበሩ ወናነ ትካል ምዃነይ ብግብረ ረኣኽዎም ወለደ ኣፍቃሪተይ ድማ ይቕሬታ ብምሕታት እታ ብዘይ ፍቓዶም ዘጥነስክዋ ጓሎም ብኽብሪ መሪቖም ሓቡኒ ሰላም ናይ ማኪ ሚድያ ተኸታተልቲ ንሎሚ ሂዘልኩም ቀሪበ ዝነበርኩም መደብ ነዚ ይመስል ነይሩ ነዚ ዛንታ እንተደኣ ፈቲኹምዎ ላይክ ግበርዎ ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ናይ ወትሩ ተኸታተልትና ክትኾኑ ነላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፀናሕኹም ካብ ልቢ እንዳመስገና በዚ ክንፍለየኩም ሰሰናዩ